ገዛና መዕረፊ አካልና ጥራይ ዘይኮነስ መስትያት አእምሮና እውን እዩ። ኣብ ከባቢና ዝርከቡ ኣቑሑት ብኣፍልጦ ይኹን ብዘይፍልጦ ኣብ ስምዒትናን ምንቅስቓስናን ዓብዪ ጽልዋ ኣለዎም። ንሓይልና ንምሕዳስን ውሽጣዊ ሰላም ንምርካብን ካብዚኣቶም 10 ነገራት ንገዛና ነፃ ክንገድፎ ይግባእ። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናድልኩም ድማ ኣነ ሓፍትኩም ሊድያ እየ። ነዚ ቻናል ሓድሽቲ እንተኮይንኩም ሰብስክራይብ ግበሩ። ቀዳማይ፣ ካብ መጠን ላዕሊ ዝተኣከቡ ናይ ዝሞቱ ሰባት ኣቑሑት። እዚ ነጥቢ እዚ ኣዝዩ ተሃዋሲ እዩ። ንፈትዎ ሰብ ምስ ዝመውት ዝኽርታቱ ክነቐምጥ ባህርያዊ እዩ። እንተኾነ ግን ገዛና ብናይቲ ዝሞተ ሰብ ኣቑሑት ጥራይ ተወሪሱ ምስ ዝተርፍ ንሕና ንቕድሚት ንኸይንሰጉም ይዓግተና። ውሕዳት ኣገደስቲ ዝኾኑ መዘከርታታት ጥራይ ብምሓዝ ነቲ ዝተረፈ ንብረት ግን ንኻልኦት ብምሃብ ወይ ብምእላይ ካብቲ ናይ ሓዘን ተሃዋህው ክንወፅእ ይግባእ። ፍቕርና ኣብ ልብና እዩ ዘሎ እምበር ኣብቲ ቆቢዕ ወይ ክዳን ኣይኮነን። ንሓድሽ ህይወት ቦታ ክንህብ ካብቲ ናይቲ ማል ቃንዛ ክንገላገል ኣለና። ካልኣይ፣ ሕማቕ ስምዒት ዝፈጥሩ ስእልታት። ኣብ መንደቕ ገዛና ንሰቐሎም ስእልታት ናይ ስምዒትና መግለፂ እዮም። ንጽምዋ፣ ሓዘን ወይ ንጭንቀት ዘዘኻኽሩ ስእልታት ኣብ ውሽጥና ድኻም እዮም ዝፈጥሩ። ኣብ ክንድኦም ተስፋ ዝህቡ፣ ሰላም ዝፈጥሩ፣ ባህ ዘብሉ ናይ ተፈጥሮ ስእልታት ወይ ደስ ዝብሉ ናይ ስድራ ቤት ስእልታት ሰቐሉ። እቲ ዓይንኻ ዝሪኦ ነገር ልብኻ ሰምዖ ነገር ስለ ዝኾነ ንኸባቢኻ ብብርሃንን ብተስፋን መልኣዮ። ሳልሳይ፣ ዝተሰበሩን ዝተጨራረፉን ኣቑሑት። ዝተሰበረ መስትያት፣ ተሰንጠቐ ቦፌ ወይ ድማ ዘይሰርሑ ናይ ኤሌክትሮኒክስ ኣቑሑት ኣብ ገዛና ምቕማጥ ንሓይልና ይዓግቶ። እዞም ነገራት እዚኦም ሕርኽርኽ ዝበለ ስምዒት እዮም ዝፈጥሩ። ዝተሰበረ ነገር ብቐጻሊ ምርኣይ ኣብ ውሽጥና ኣይተመላእኹን ወይ ነገራት ተበላሽዮም እዮም ዝብል ኣሉታዊ ስምዒት ይዘርእ። ዝተሰበረ ነገር ኣወጊድኻ ብጽሩይን ስልጡንን ነገር ምስ እትትክኦ ኣእምሮኻ ንሓድሽ ዕድላት ንጽሬትን ድልው ይኸውን። ራብዓይ፣ ንነዊሕ እዋን ዘይተኸደንኩምዎ ክዳውንቲ። መብዛሕትና ሓደ መዓልቲ ክጥቀመሉ እየ ብዝብል ንዓመታት ዘይተኸደንኩምዎ ክዳውንቲ ንቐምጥ ኢና። እዚ ድማ ካብ መጠን ላዕሊ ንብረት ንኽእክብን ንኽንጭነቕን ይገብር። ንልዕሊ 1 ዓመት ዘይተኸደንኩምዎ ክዳውንቲ ንኻልኦት ንጸገም ዘለዎም ሃብዎም። እዚ ተግባር እዚ ንዓኻ ናይ ምፍኳስ ስምዒት ክበካ ከሎ ንኻልእ ሰብ ድማ ሓገዝ ይኸውን። ከባቢኻ ክፈት፣ ሽዑ ንሓድሽ ናይ ህይወት ምዕራፍ ድሉው ክትኸውን ኢኻ። ሓምሻይ፣ ዝኾነ ጥቕሚ ዘይብሎም ዝኣረጉ ኣቑሑት። ዝተበላሸው ቴሌቪዥን፣ ናይ ቀደም ጋዜጣታት፣ ዘይሰርሑ ኣቑሑት፣ ካልእ ዘይተደለዩ ወረቓቕታትን እዚኦም ፋሕ ዝበሉ ነገራት ይበሃሉ። ፋሕ ዝበለ ገዛ ፋሕ ዝበለ ኣእምሮ ይፈጥር። ኣብ ከባቢኻ ርስሓትን ዘይተደለየ ንብረትን ምስ ዝበዝሕ ክተተኩርን ሓድሽ ሓሳብ ክትቕይስን ትጽገም ኢኻ። ነዞም ነገራት ብምእላይ ንኣእምሮኻ ጽሩይ መተንፈሲ ቦታ ሃቦ። ሻድሻይ፣ ዝደረቑ ወይ ዝሞቱ ተኽልታት። ተኽልታት ኣብ ገዛ ህይወትን ኦክሲጅንን ይህቡና። እንተኾነ ግን ዝደረቑ ወይ ዝሓመሙ ተኽልታት ኣብ ገዛና ምቕማጥ ተጻራሪ ውጽኢት ኣለዎም። ንምንታይ? ዝደረቐ ተኽሊ ህይወት ዘይብሉ ሓይሊ እዩ ዝውክል። እዚ ድማ ኣብቲ ገዛ ዝነብሩ ሰባት ተስፋ ምቑራፅን ትኽኪትን ከም ዝስምዖም ይገብር። ዝደረቑ ተኽልታት ኣወግድዎም። ኣብ ክንድኦም ቀጻሊ ክንክን ዝደልዩ ልሙፃትን ቀጠልያን ተኽልታት ተኸሉ። እዚ ንገዛኹም ብህይወትን ብሓድሽ ተስፋን ክመልኦ እዩ። ሻውዓይ፣ ትሕቲ ዓራት ዝቕመጡ ኣቑሑት። መብዛሕትና ትሕቲ ዓራትና ከም መኽዘን ንጥቀመሉ ኢና። ከረጢታት፣ ጫማታት ወይ ናይ ቀደም ሳንዱቓት ኣብ ትሕቲ ዓራት ምሽጓጥ ግን ንጽሬት ጥቃስና ይጸልዎ እዩ። ትሕቲ ዓራትና ጽሩይ ክኸውን ኣለዎ፣ ምክንያቱ ሓይሊ ክዘውር ስለ ዘለዎ። ኣብ ትሕቲ ዓራትኻ ብዙሕ ነገር ምስ እትእክብ ኣእምሮኻ ክዓርፍ ኣይኽእልን። ሕልምታትካ ድማ ዝተሓላለኹ ክኾኑ ይኽእሉ። ትሕቲ ዓራትኩም ባዶ ግደፍዎ። እዚ ንኣእምሮኹም ቅሳነትን ሰላማዊ ድቃስን ክህቦ እዩ። ሻምናይ፣ ግዚኦም ዝሓለፎም ምግብታትን መድሓኒታትን። ገዛና መዕረፊናን መሐደሲ ሓይልናን እዩ። ይኹን እምበር ሓደ ግዜ ከይፈለጥናዮ ኣብ ውሽጢ ቁም ሳጥናን ፍርጅናን መርዛማት ነገራት ንዕድም ኢና። እዚኦም ድማ እቶም ግዚኦም ዝሓለፉ ምግብታትን መድሓኒታትን እዮም። ምግቢ ይኹን መድሓኒት ግዚኡ ምስ ሓለፈ እቲ ዝህቦ ጥቕሚ ተሪፉ ናብ ጉድኣት ይዝቕየር። እዚ ድማ
ንጥዕና ጨጓራን ሙሉእ ኣካላትናን ኣብ ሓደጋ ይውድቖ ግዜ ዝሓለፈ መድሓኒት ወይ ኣይሰርሕን እዩ ወይ ድማ ኬሚካላዊ ትሕዝትኡ ስለ ዝቕየር ናብ መርዚ ይቕየር ነዚ ሒዝካ ምንባር ማለት ኣብ ህፁፅ እዋን ንነፍስኻ ወይ ንስድራ ቤትካ ብመርዚ ምሕካም ማለት እዩ ኣብ ስነ ኣእምሮዊ ይኹን ኣብ ሓይሊ ትምህርቲ ዝተበላሸወ ወይ ግዜ ዝሓለፈ ነገር ኣብ ከባቢኻ ምዕቃብ ማለት ዝሞተ ሓይሊ ሒዝካ ምንባር ማለት እዩ ኣረጊትን ዝተበላሸወን ነገር ኣብ ዘለዎ ቦታ ሓድሽን ዝሰርሕ ነገር ክመጽእ ኣይኽእልን እዩ ህይወትካ ንምቕያር ካብ ዓበይቲ ነገራት ጥራይ ኣይኮነን ዝጅመር ካብቲ እትበልዖ ምግቢ ካብቲ እትጥቀመሉ መድሓኒትን ካብቲ እትነብረሉ ጽሩይ ከባቢን እዩ ዝጅምር ታሻይ ብሕፍረት ጥራይ ዝተቐመጡ ውህብቶታት ኣብ ኩሉ ገዛውቲ ኣብ ትርክብ ኩርናዕ ወይ ኣብ ውሽጢ ሳንዱቕ ተሓቢኡ ዝተቐመጠ ዘይተደለየ ውህብቶ ኣሎ ምናልባት ሓደ ዓርክኻ ዝሃበካ ስእሊ ስድራ ቤትካ ዘምጽኡልካ ክዳን ወይ ድማ ዘይትጥቀመሉ ናይ ገዛ ንብረት ክኸውን ይኽእል እዚ ንብረት እዚ ንዓኻ ጽባቐ የብሉን ኣገልግሎት እውን ኣይህበካን እዩ ግን ከይሓዝኑ ብዝብል ሕፍረት ጥራይ ተዓቂቡ ይርከብ ሓደ ሰብ ውህብቶ ክህበካ ከሎ እቲ ቀንዲ ዕላማ ይፈትወካ እየ እዝክረካ እየ ክሕጉዘካ እደሊ እየ ዝብል መልእኽቲ ንምሕላፍ እዩ እቲ ናይ መሃብ ስነ ስርዓት ምስ ተፈጸመ እቲ ውህብቶ ካብ ኢድ ናብ ኢድ ምስ ተሳገረ ዋንኡ ንስኻ ኢኻ ከም ዋና መጠን ድማ እቲ ንብረት ኣብ ገዛኻ ይኹን ኣይኹን ናይ ምውሳን ሙሉእ መሰል ኣለካ ውህብቶ ስለ ተቐበልካ ነቲ ንብረት ንዘለኣለም ክትዕቅቦ ዘገድድ ውዕል ኣይፈረምካን ኣብ ገዛኻ ዘይትፈትዎ ነገር ክህሉ ከሎ ብንቕሓት ይኹን ብዘይፍላጥ ኣእምሮኻ ጽልዋ ይፈጥር እዩ ነቲ ንብረት ክትጥምቶ ከለኻ ኣይፈትዎምን እየ ስለምንታይ ዝዕቅቦ ዘለኹ ዝብል ናይ ገባሪ ተግብሮ ስምዒት ይሕድረልካ እቲ ንብረት ብፍቕሪ ዝመፀ እኳ እንተኾነ ሕጂ ግን ምንጭ ጭንቀትን ሕፍረትን ኮይኑሎ ቤትካ መፀባቢቕኻን መዕረፊኻን ክኸውን ይግባእ እምበር ንኻልኦት ሰባት ንምሕጓስ እትጥቀመሉ መኽዘን ክኸውን የብሉን ብሓቂ ዝፈትወካ ሰብ እቲ ዝህበካ ውህብቶ ሸኽሚ ክኾነካ ወይ ኣብ ገዛኻ ክትሪኦ ከለኻ ሕማቕ ክስምዐካ ኣይደልን እዩ እቲ ሰብ ንዓኻ ባህ ንምባል ይህብካ እቲ ንብረት ንዓኻ ሸኽሚ ይኾነካ እንተልዩ ግን እቲ ናይቲ ሰብ ሰናይ ድሌት ይበኽነሎ ማለት እዩ 10 ዘይሰርሓ ሰዓታት ኣብ መንደቕ ተሰቕላ ወይ ኣብ ኢድ ዝእሰራ ዘይሰርሓ ሰዓታት ግዜ ደው ኢሉ ኣሎ ዝብል ምልክት እዮም ዘመሓላልፉ ሰዓት ናይ ለውጥን ምንቅስቓስን ምልክት እዩ ዘይሰርሕ ሰዓት ኣብ ገዛኻ ክህሉ ከሎ ኣብ ህይወትካ ክትስጉም ከም ዘይትኽእል ወይ ኣብ ሓደ ቦታ ተዓፂኻ ከም ዘለኻ ኮይኑ ክስምዐካ ይኽእል ባትሪ ቀይረሉ ወይ እዕርዮ ክዕረ ዘይኽእል እንተኾይኑ ግን ካብ ገዛኹም ኣውፅዎ ግዜኹም ብትኽክል ክኸይድ ግደፍዎ ገዛኻ ምፅራይ ማለት ንነብስኻ ምሕጋዝ ማለት እዩ ሎሚ ካብዞም 10 ነገራት ጀሚርካ ንገዛኻ ናይ ሰላም ናይ ሓይልን ናይ ዕቤትን ቦታ ግበሮ ሓድሽ ዓመት ሓድሽ ወርሒ ወይ ሓድሽ ሰሙን ኣይትጸበቕ ካብ ሕጂ ጀምር ንሎሚ ዘዳልኹልኩም መደብ እዚ ይመስል እዛ ቪድዮ ጠቃሚት ኮይና እንተረኺብኩማ ላይክ ትገብሩ ኣይትረስዑ ንቐጻሊ ተመሳሳሊ ትሕዝቶታት ንምክትታል ድማ ሰብስክራይብ ብምግባር ስድራ ቤትና ሁኑ ዝኾነ ርእይቶ ወይ ሕቶ እንተልይኩም ኣብ ኮሜንት ሴክሽን ጻሕፉለይ ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ